እቲ ዝሃደምኩሉ ኣረሜናዊ ስርዓት ኣብዚ እውን ኣሎ። ብይርጋለም ፍስሃ። እቲ ኣብ መንጎ መላኺ ዓድና ደገፍቱን ደለይቲ ለውጢ ኣብ ኤርትራን ተጓሂሩ ዘሎ ወጥሪ፣ ዳርጋ ናይ ኩሉ ብኤርትራውያን ዝውነን ማሕበራዊ መራኸቢታትን መስመራት ፈነወን ካብ ምዃን ከይሃድአ ቀንዩ ኣሎ። መላኺና ድማ እቲ ብድሎም ብትልምን ኣብ መንጎ ህልኸኛታትን ቁጡዓትን ደቂ ሓንቲ ሃገር፣ ደቂ ሓንቲ ዓዲ፣ ምናልባት እውን ደቂ ሓንቲ ስድራ ዝኣጎዶ ሓዊ፣ ክንደይ ተወሰኽቲ ዓመታት ኣብ ዕድመ ስልጣኑ ከዕድጎ ከም ዝኽእል ኣብ ምጽብጻብ እዩ ዘሎ። ንሱ ኣብ ስልጣን ምእንቲ ክቕጽል፣ ብዝሕን ዓይነትን እቲ ካብ ጁባ ሃገርን ካብ ህይወት ህዝብን ዝኽፈል ጸጋን ትንፋስን ዘይእንታይ ምዃኑ ኣብ ናይ ቀረባ ግዜ ታሪኽና ብተደጋጋሚ ኣርእዩና እዩ። ብኸምኡ እዩ መጺኡ። ብኸምኡ እውን እዩ ነቢሩ። እናብረሰን እናጎሳቖለን፣ እናሰወረን እናቐተለን። ደለይቲ ለውጢ ኣብ ክንዲ ናብቲ ብዓማጽን ውልቀ መላኽን ብኢዳ ዙር ዝትከል እሞ ህልኸኛታት ደገፍቱ ዝእከብሉ ኣደራሻት ጥራይ ዘይኮነ፣ እቲ ዝበዝሐ ዓቕሚ ናብ ሚድያታት ናይተን እንነብረለን ሃገራት እንተዝውዕል፣ ዓወቱ ዝተዓጻጸፈ ምኾነ። ናይ ፕሮፓጋንዳ ውራያት ብደለይቲ ለውጢ ክፈርሱን ክሰናኸሉን ድሕሪ ምጅማሮም፣ ሞርኒንግ ስታር ኣብ እትበሃል ጋዜጣ ዓዲ እንግሊዝ ኣብ ናይ ቅድሚ ሓደ ዓመት ሕታማ ሰፊሩ ንረኽቦ ትሕዝቶ እምበኣር፣ መንግስታትን ዜጋታትን ናይተን እንነብረለን ሃገራት ብዛዕባና እኹልን ልክዕን ሓበሬታ ምእንቲ ክህልዎም ክንገብሮ ካብ ዝግብኣና ከም ኣብነት ክጥቀስ ይከኣል። እቲ ነዊሕን ዝርዝራውን ዝተፈላለዩ ድምጽታትን ምንጭታትን ብምውካስ ዝተዳለወ ጽሑፍ፣ ንናይ ኣየር ግዜና ብዝምጥን ከም ዝስዕብ ቀሪቡ ኣሎ። ኣርእስቲ ናይዚ ትሕዝቶ ኣሮን ዝተባህለ በዓል ዛንታ፣ ኣብቲ ጽሑፍ፣ ኣብ ዓባይ ብሪጣንያ ውሕስ ኢለ ሓሲበ ነይረ። እንተኾነ ግን፣ እቲ ሃዲመሉ ዝመጻእኩ ኣረሜናዊ ናይ ኤርትራ ስርዓት ኣብዚ እውን ኣሎ ካብ ዝበሎ ዝተወስደ እዩ። መስከረም 4 2022፣ 16 ኤርትራውያን ሓተትቲ ዑቕባ፣ ኣብዚ ኣንጻር ምልካዊ ስርዓት ሃገሮምን ደገፍቱን ዝተኻየደ ናይ ተቓውሞ ሰልፊ ተኣሲሮም። ካብ ሽዑ ጀሚሩ ሰበ ስልጣን እንግሊዝ ንደለይቲ ፍትሕን ሓተትቲ ዑቕባን ካብ ነዊሕ ኢድ ስርዓት ኣስመራ ንምክልኻል እኹል ስራሕ ይሰርሑ ኣለዉ ዶ ዝብል ሕቶታት ክለዓል ጸኒሑ ድማ ይብል። ቅድሚ እቲ ምሉእ ትሕዝቶ ዝንበብ ሓጺር መብርሂ። ሰናይ ምክትታል። ኣሮን ቅድሚ ሓደ ዓመት ከም ኤርትራዊ ስደተኛ ናብ ብሪጣንያ ኣትዩ። እቲ መንእሰይ ሓታቲ ዑቕባ ኣብ ምብራቕ ኣፍሪቃ ካብ እትርከብ ሃገሩ ንምንታይ ከም ዝሃደመ ኣብ ዝርዝር ክኣቱ ኣይደልን። ኣብ ክንድኡስ፣ ኣብ ትሕቲ እቲ ዝተረረ ካብ ምልክታት ዓለም ዝኾነ ውልቀ መላኺ ምንባር ከመይ ከም ዝመስል የዘንቱ። ኣብ ዝኾነ እዋን ካብ ህይወትካ ካብ እትፈልጦ ኩሉ ብሓይሊ ክትእለ ትኽእል ኢኻ። ወተሃደር ክትከውን ድማ ክትግደድ ትኽእል፣ ይብል ብተርጓሚ ኣቢሉ ክዛረብ ከሎ። ኣሮን እናዓበየ ከሎ፣ ፈተውቱን ጎረባብቱን ኣዝማዱን ንዘይተወሰነ ግዜ ናብ ውትህድርና ክውሰዱ ርእዩ። ኣብ ዝተወሰነ ዕድመ ምስ ኮንካ፣ ሰባት ብሓይሊ ናብ ሳዋ ክውሰዱ ትርኢ ድማ ይብል። ነቲ መንእሰይ ኤርትራ ናይ መወዳእታ ዓመት ትምህርቶም ኣብኡ ንኸሕልፉ ዝውሰድሉ ወተሃደራዊ ታዕሊም መዓስከር ብምጥቃስ፣ ባርያ ንኽትከውን ክቐርጹኻ ዝወስዱኻ ቦታ እዩ። ብዝኾነ ይኹን መንገዲ ክትቃወም፣ ክትሓስብን ክትሓትትን ዘይፍቀደሉ ቦታ እዩ። ኣብ ነብስኻ ቅድሚ ምውራዱ ብዙሕ ዓመጽ ትርኢ። እዚ ድማ ምእንቲ ከይትቃወም እዩ። ድሕሪ እቲ ኣብ መወዳእታ 1990ታት ምስ ኢትዮጵያ ዝተኻየደ ዶባዊ ኲናት፣ ውልቀ መላኺ ኤርትራ ኢሳያስ ኣፈወርቅን እቲ ኣብ ኤርትራ ዝፍቀድ እንኮ ገዛኢ ሰልፍን ንህዝባ ንምቁጽጻር ገደብ ኣልቦ ወተሃደራዊ ኣገልግሎት ተጠቒሞም። ኣብ ጸብጻብ ውድብ ሕቡራት ሃገራት፣ እቲ ግዱድ ዕስክርና ብግህሰትን ብዝበዛን ንዓመታት ግዙኣት ገይርዎም ዝብል ሰፊሩ ይርከብ። ኣብ ዝሓለፉ ዓመታት ናብቲ ልዕሊ ፍርቂ ሚልዮን ሰባት ዝተቐትልሉ ኣብ ክልል ትግራይ ዝተኻየደ ደማዊ ኲናት ሓድሕድ ኢትዮጵያ ክዋግኡ ይለኣኹ ነይሮም። ምእንቲ እቲ ኲናት፣ ኤርትራ ጽዑቕ ምልመላታት ብምክያድ፣ ህጻናትን ኣረጋውያንን ከይተረፉ ክዋግኡ ኣስገዲዳ። እታ ኣብ ቀርኒ ኣፍሪቃ እትርከብ ንእሽቶ ሃገር፣ ካብ ኢትዮጵያ ናጽነታ ካብ እትወስድ ንደሓር፣ ብዘይ ባይቶ፣ ቅዋም፣ ነጻ ፍርዳዊ ኣካል፣ ምርጫን ነጻ ፕረስን ዝገዝኣ ዘሎ ኢሳያስ ኣፈወርቅን ንእሽቶ ጉጅለ ኣማኸርቱን እዮም። ብምሉእ ስልጣንን ቁጽጽርን ድማ እዩ። ዝተቓወሙን ካብ ሃገር ክሃድሙ ዝፈተኑን ብዘይ ክሲ ይኹን ፍርዲ ተዳጒኖም ይርከቡ። ብዙሓት ከም በዓል ኣሮን ዝኣመሰሉ ኤርትራውያን መንእሰያት ካብ ሃገሮም ክሃድሙ ክብሉ ኣብ ሓደጋ ይወድቁ። ስግኣት ዕስክርና፣ ኤርትራ ሓንቲ ካብተን ብመንጽር ብዝሒ ህዝበን ዝበዝሑ ስደተኛታት ዝፈጠራ ሃገራት ዓለም ክትከውን ገይርዋ ኣሎ። እዚ ማለት ከኣ ልዕሊ 10 ሚእታዊት ካብ ጠቕላላ ብዝሒ ህዝቢ እታ ሃገር ኣብ ስደት ከም ዝነብር ይግለጽ። ብዙሓት ካብ ጎረባብቲ ሃገራት ክሃድሙ እንከለዉ፣ ካልኦት ድማ ኣብ ሊብያ ንባርነትን ግህሰትን፣ ኣብ ማእከላይ ባሕሪ ድማ ንሞት ኣቃሊዑ ናብ ኤውሮጳ ዝመርሖም ሓደገኛ ጉዕዞ ይጅምሩ። ኣሮን፣ እቲ ሓታቲ ዑቕባ መንእሰይ፣ ኣብ ገማግም ብሪጣንያ ምስ በጽሐ፣ ናጽነቱን ድሕነቱን ንምውሓስ፣ ኣብ መንጎኡን ኣብ መንጎቲ ኣብ ሃገሩ ዘሎ ስርዓትን እኹል ርሕቀት ከም ዝተፈጥረ ኣሚኑ ነይሩ። እቲ ዘሕዘኖ ግን፣ ተግባር እቲ ውልቀ መላኺ ኪኖ ዶባት ኤርትራ ዝዝርጋሕ ኮይኑ ጸኒሕዎ። እቲ ስርዓት ኣብ ውሽጢ ኤርትራ ንዘሎ ህዝቢ ጥራይ ዘይኮነ፣ ኣብ ስደት ንዘለዉ እውን ቁጽጽር ክገብር ቆሪጹ ተላዒሉ ከም ዘሎ ይገልጽ ኣሮን። ብዙሓት ኣብዚ ማሕበረሰብ ዘለና ሓይሊ ዘይብልና ኮይኑ ይስምዓና፣ ትብል ንልዕሊ 30 ዓመታት ኣብ ብሪጣንያ ዝተቐመጠት ኤርትራዊት ብሪጣንያዊት ደላይት ፍትሒ። እቲ ስርዓት ወይ ናቱ መሓውራት ሕጂ እውን ኣብቶም ኣብ ስደት ዝርከቡ ዜጋታት ጽልዋ ከም ዘለዎ ንኣምን ድማ ትውስኽ። ኤርትራ ካብ ነዊሕ ኣትሒዛ ብመንገዲ ኤምባሲታታን ደገፍትን ንድምጽታት ነቐፍትን ተቓወምትን ከም እትዕፍን ብትካላት ተጣበቕቲ ሰብኣዊ መሰላት ተሰኒዱ ይርከብ። ኣብ 2019 ኣምነስቲ ኢንተርናሽናል ኣብ ዘውጽኦ ጸብጻብ፣ እቲ ስርዓት ኣብ ስደት ንዝነብሩ ነቐፍቱ ስቕ ንኸብሎም፣ ናይ ሞት ምፍርራሕ፣ ኣካላዊ መጥቃዕትን ምዝርጋሕ ሓሶትን ከም ዘካየደ ከሲሱ። ኣብ ዝተገብረ መጽናዕትን መርመራን፣ ኣብ ኤውሮጳ ዝርከቡ ኤርትራውያን ደለይቲ ፍትሒ ዘፈራርሕ ጻውዒት ብጻዕቂ ከም ዝድወለሎም፣ ብኢንተርነት ዝካየድ ናይ ጸለመ ጎስጓሳት ከም ዝግበረሎም ዘርእዩ ጉዳያት ተረኺቦም። መስራቲትን ዳይሬክተርን ኣብ ብሪጣንያ ናይ ዝመደበሩ ጉጅለ ሓልዮት ሰብኣዊ መሰላት ኤርትራ ወይዘሮ ኤልሳ ጭሩም፣ ኩሉ ግዜ ናይ ቃላት መጥቃዕቲ ይወርደኒ ድሕሪ ምባላ፣ ኣብነት ብምጥቃስ ኣብ ምንቅስቓሳታን ንጥፈታታን ክትገብሮ ናይ ዝጀመረት ጥንቃቐታት ምኽንያት ምንባሩ ትገልጽ። ባይቶ ኤውሮጳ ነቲ ህግደፍ ዝኽሰሰሉ ሰላማውያን ሰባት ብምስላይ፣ ስድራ ቤቶም ዒላማ ብምግባርን 2 ሚእታዊት ግብሪ ብምእካብን ኣብ ወጻኢ ኣብ ልዕሊ ዝርከቡ ኤርትራውያን ዝፍጸም ጸቕጢ ኮኒኑ እዩ። 2 ሚእታዊት እቲ ስርዓት ኣብ ስደት ዝነብሩ ዜጋታት ንኽቆጻጸሮም የኽእሎ። ከምኡውን ኣብ ጥቕማ ጥቕሚ ከም ፓስፖርት ንምርካብ፣ ኣብ ኤርትራ ንብረት ምሻጥ ንኽትክእል፣ ቆንስላዊ ኣገልግሎትን ሓገዝን ኣብ እትደልየሉ እዋን፣ ሬሳኻ ናብ ዓድኻ ተወሲዱ ክቕበር ንምግባር፣ ነቲ ስርዓት ዘይድግፉ ሰባት በቲ 2 ሚእታዊት ኣቢሎም ኣበርክቶ ክገብሩ ጸቕጢ ይግበረሎም። ንኢሳያስን ገዛኢ ሰልፍን ምድጋፍ ኣብ መንጎ ዲያስፖራ ዝተሓላለኸ እዩ። ኣብ ትሕቲ ዝተፈላለዩ ሓይልታት መግዛእትን ን30 ዓመታት ዝጸንሐ ኲናት ንናጽነትን ተጻዊሮም ሰጊሮም እዮም። ብዙሓት ኤርትራውያን ኣብታ ንእሽቶ ሃገሮምን ሓርነታዊ ቃልሳን ሓያል ናይ ሓበን ስምዒት ኣለዎም። እዚ ወለዶ ዳግማይ ኣብ ኢድ ባዕዳዊ ሓይሊ ክወድቕ ይኽእል እዩ ዝብል ዝተቓጸለ ፕሮፓጋንዳ፣ እቲ ስርዓት ደገፍ ከም ዝረክብ ይገብሮ። ኣብ ልዕሊ ዜጋታቱ ዝገብሮ ኣተሓሕዛ ብዘየገድስ። ብዙሓት ሰባት ምስ ሃገሮም ስምዒታዊ ምትእስሳር ኣለዎም። ብፍላይ ምስቲ ናይ 30 ዓመት ብረታዊ ቃልሲ። ኩሉ ኤርትራዊ እንተወሓደ ሓደ ወይ ክልተ ካብ ስድርኡ ምእንቲ እዛ ሃገር ህይወት ከፊሉ እዩ። ትብል ሄለን። ኣብዚ ቀረባ ዓመታት ድምጽታት ተቓውሞ ብፍላይ ኣብ መንእሰያት ኤርትራውያን ብሓይሊ እናዓበየ መጺኡ። ኣብ ዝሓለፈ ሓጋይ ኣብ መላእ ዓለም ዝርከቡ ተቓወምቲ ኣብ ልዕሊ ደገፍቲ ህግደፍ ተራእዩ ዘይፈልጥ መርገጺ ብምውሳድ፣ ስዊዘርላንድ፣ ጀርመን፣ ኖርወይ፣ ሆላንድ፣ ኣሜሪካን ብሪጣንያን ኣብ ዝርከበአን ሓያለ ሃገራት በቲ ስርዓት ዝምወሉ ተኸታተልቲ ፖለቲካዊ ፈስቲቫላት ዓጽዮም። እዚ ደረፍትን ተዋሳእትን ዝሳተፍሉ መደባት ነቲ ስርዓት ዝኸውን ሓገዝ ንምእካብን ፕሮፓጋንዳ ንምግዋሕን ዝዳሎ እዩ ድማ ይብልዎ። ስለዚ ኸኣ እዩ ነቲ ፈስቲቫላት ዕላማ ምግባር ደለይቲ ፍትሒ ኣንጻር እቲ ስርዓት ኣብ ዝገብርዎ ተቓውሞ ኣድማዒ ዝኸውን። ኣብዚ ዓመት እዚ ፈስቲቫላት ኣብ ዲያስፖራ ኣብ መንጎ ደገፍትን ተቓወምትን ቀንዲ ሜዳ ውግእ ኮይኑ። እዚ 4 መስከረም 2022 ኣብ ለንደን ዝተራእየ ኮይኑ፣ ድሕሪ ጎስጓስ ተጣበቕቲ ሰብኣዊ መሰላት ብቤት ምኽሪ እቲ ከባብን ፖሊስ ሜትሮፖሊታንን ተሰሪዙ። በዚ ዝተቖጥዑ ደገፍቲ ህግደፍ ድሕሪ ቀትሪ ኣብ ደገ ኤምባሲ ኤርትራ ኣብ ሰሜን ለንደን ኣስታት 70 ዝሳተፍዎ ምትእኽኻብ ክገብሩ ወሲኖም። እቶም ነቲ ቀዳማይ መደብ ኣብ ምስራዝ ኣበርቲዖም ዝተቓለሱ ደለይቲ ፍትሒ ጸረ ሰልፊ ጸዊዖም። ዝበዝሑ ካብቶም ኣስታት 40 ዝብዝሖም ሰልፈኛታት መንእሰያት ሓተትቲ ዑቕባ እዮም። ገለ ካብኣቶም ጭካነ ስርዓት ኤርትራ ኣብ ህይወቶም ዝተመኮርዎ ብግዲ ዝተዓስከሩ ወተሃደራት ዝነበሩ እዮም። እዞም ፈስቲቫላት ንዕኦም እቲ ስርዓት ካብኣቶም ፈጺሙ ከም ዘይረሓቐ ዘዘኻኽር ጨካን እዮም። ኣሮን ኣብታ መዓልቲ እቲኣ ናብቲ ተቓውሞ ምጽንባሩ ብርቱዕ ስምዒት ነይርዎ። እቶም ደገፍቲ ኣብ ኣእዳዎም ደም ኣለዎም። ኣብዚ ዘለዉ ደገፍቲ ነቲ ስቅያት፣ እቲ ጥፍኣት፣ ነቲ ገደብ ኣልቦ ውትህድርና ኣጸቢቖም ይፈልጥዎ እዮም። ኣብ ኤርትራ እንታይ ይኸውን ከም ዘሎ ኣጸቢቖም ይፈልጡ እዮም። ንዑ ድማ ይድግፉ። ኣብቲ ተቓውሞ እቲ ደጋፊ መንግስቲ ዝኾነ ጉጅለ ባንዴራታት ኤርትራ ብምንጥልጣል፣ ሃገራዊ ደርፍታት ብምዝማርን በቶም ደለይቲ ፍትሒ ናይ ጽልኢ ዘረባ ተባሂሉ ዝግለጽ ጭርሖታት ኣስሚዖም። ወጥሪ ልዑል ስለ ዝነበረ ምትህልላኽ ተፈጢሩ። ብዙሓት መንእሰያት ኣብቲ መንገዲ ኮፍ ብምባል ብሰላማዊ መንገዲ ተቓውሞኦም ኣርእዮም። እዚ እታ ኣብቲ ኣጋጣሚ ዝነበረት ሄለን ዝነገረትኒ እዩ። ዋላ እኳ ተቓውሞ እንተነበረ፣ ፖሊስ እቲ ደገፍ መንግስቲ ዝኾነ ጉጅለ ጉዳዩ ክቕጽል ፈቒዶም። ንሕና ኩሉ ይተዓጾ ወይ ከኣ ተቓውሞ እንገብረሉ ቦታ ሃቡና ኢልናዮም፣ ትብል ሄለን። ኣብ መወዳእታ ኣህዳእቲ ናዕቢ ዝበሃሉ ፖሊስ ተጸዊዖም። ነቶም ሰልፈኛታት ብሓይሊ ፋሕ ኣቢሎምዎም። 21 ሰባት ኣብ ቀይዲ ኣትዮም። ካብዚኦም እቶም 16 መንእሰያት ኤርትራውያን ሓተትቲ ዑቕባ ኮይኖም፣ ዕድሚኦም ካብ 18 ክሳብ መፋርቕ ዒስራታት እዮም። ሄለን ነቲ ፖሊስ ዝሃብዎ መልሲ ኣረሜናዊ ክትብል እያ ገሊጻቶ። ተቓውሞኦም ዘስምዑሉ ቦታ ከም ዝተኸልኡ ድማ ትኸስስ። መኮንናት በትሪ እናሰሓቡን ሰልፈኛታት ካብ ጽርግያ እናጎተትዎምን ዘርኢ ቪድዮታት እውን ተራእዩ። እቲ ፍጻሜታት ኣቓልቦ የማናዊ ክንፊ ስሒቡ። ኣብ ዘ ዴይሊ ሜይል ከምኡ እውን ኣብ ዘ ሳን ዝወጹ ጽሑፋት ነቶም ናይ ተቓውሞ ሰልፈኛታት ከም ዕሱባትን ናዕበኛታትን ገሊጾሞም። እዚ ዝኾነ ደገፍቲ ህግደፍ ግጉይ ሓበሬታ ኣብ ምዝርጋሕ ስለ ዝነጠፉ ምዃኑ ትገልጽ ሄለን። ኣሮን ፖሊስ ነቲ ተቓውሞ ዝሓዘሉ ኣገባብን እቲ ተቓውሞ ኣብ ሜድያ ብሪጣንያ ዝተጸብጸበሉ መንገድን ሓያል ናይ ዘይፍትሓውነት ስምዒት ኣለዎ። በቲ ሃዲሙሉ ዝመጸ ጨቋኒ ስርዓት ጥራይ ዘይኮነ፣ በቲ ክከላኸለሉ ተስፋ ዝገበረሉ መንግስቲ እንግሊዝ እውን ትም ክብል ከም ዝተገብረ ይስምዖ። ሰብኣዊ መሰላትና፣ ድሕነትናን ውሕስነትናን ኣኽቢራ ዝበልናያ ሃገር ብኸምኡ ክትሕዘና ምርኣይ ዘሕዝን እዩ ነይሩ ድማ ይብል። ፖሊስ ኣብ ኣተሓሕዛ ተቓውሞ ንዝተኸተሎ መንገዲ ብዝምልከት፣ ካብ ትካላት ተጣበቕቲ ሰብኣዊ መሰላትን ኣባል ባይቶን ስግኣታት ኣስዒቡ እዩ። ኣብ ብሪጣንያ ካብ ዝመደበሩ ክሪስቲያን ሶሊዳሪቲ ወርልድዋይድ ዝተሰምየ ጉጅለ፣ ዶክተር ኻታዛ ጎንድወ ብዛዕባ እቲ ተቓውሞ ኣብ ዝሃቦ መግለጺ፣ እቶም ሰልፈኛታት ሓቀኛታት ስደተኛታትን ሓተትቲ ዑቕባን እዮም። ኣብ ናጻን ዲሞክራስያውን ሕብረተሰብ ብሓይሊ ክበታተኑን ክእሰሩን ከለዉ፣ እቶም ጠንቂ ዓመጽ ዝኾኑ ድማ ልዕልናን ናይ ጽልኢ ዘረባኦምን ክቕጽሉ ምኽኣሎም ኣዝዩ ዘሕዝን እዩ።